ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ኣንታ እዛ ዓለም ከመይ ከመይ ድያ ትኸውን ዘላ? መን ዓለም እያ እዚኣ? ወይለ፣ እንታይ ደኣ ካልእ ዓለም ትፈልጥ ትመስል፣ ኣየነይቲ ዓለም እያ እዚኣ ክትብል? ወይለይ፣ ኣንታ ነዛ ዓለም ዲኻ? እንታይ ደኣ? ዓለም ጓል ያሳላስ መሲልካ ነይሩ? ሓራም ሃባ ኢድካ ንዓ መሲልኒ። ሃተው ደኣ ከተብለና ደሊኻ እምበሪ። በል እስከ ሕራይ፣ ዓለም እንታይ ኮነት? ኣርዒራ ዓንዴል ጥዒምዋታ፣ ብዓለባ ጸገም ተኸቢባ፣ ብጸገም ሰቢባ ንህልካ፣ ጻዕረ ሞት ሒዝዋ፣ ሓጢኣት ከቢድዋ፣ ተዕለብጥ ኣላ። ዋይ፣ ንዓይ ደኣ ጀላተ ጀላተ እንድያ ትጥዕመኒ ዘላ። መኺድ ልሓሳ። ስለዚ ልሕሳ ዘለኹ እንድየ ዝነግረካ ዘለኹ። ዋ፣ ኣንታ ኣብ ፈቐዶ ሕማቕ እናተሰምዐሲ ዓለም ጀላተ ጀላተ እያ ትጥዕም ዘላ ትብል ኣለኻ? ከመይ ዝመሰሉኻ ርእሲ ጀላተ ኢኻ ወዲ? ሂዳ፣ ፈሊጠካ ኣለኹ። እንታይ ኢኻ ትፈልጠለይ? ብዘይጭበጥ ነገር እንዲኻ ከተጨንቐኒ ደሊኻ? ኣነ እዚኣሲ ኣይትሕሰባ፣ ኣይውዕላን እየ። ሳልሳይ ኲናት ዓለም ቀራረብ ኣሎ እኮ እዩ ዝበሃል ዘሎ። ኣብ 2025 ቻይናን ኣሜሪካን ክገጥማ እየን እኮ እዩ ዝበሃል ዘሎ። ዩክሬንን ሩስያን ናሃልካ እቲ ኲናት መዋእል ከይቅጽል ይፍራሕ ኣሎ። ናሃልካ እዚ በዓል ቱርክን ኣብ በዓል ሶርያን ከቢድ ምንቅጥቃጥ መዓት ዓለም ህዝቢ ዝኾነ ልዕሊ 50,000 ሰብ ዝቐዘፈ። እዚ እናሰማዕካ ይድቀስ? ዋ፣ መኺድ ንስኻ ተደሊኻ ብኾፍካ ሕደር እምበር ኣነ ጥንቅሊዒት ክድቅስ እየ። ኣነ ብዓቕመይ ናይ ኢለት ዝኾነ ነገር ጥራይ ክሓስብ ዝደሊ። ብይኸውን ዘይከውን ክኸውን ኣይደልን ጭራሽ። ዓሻ ጽቡቕ ኣሎ እዩ ነገሩ። ሓራም ኢለ ኣነ ብዛዕባ ጽባሕ ክጭነቕ ኣይደልን እየ። ንጽባሕ ኩሉ ግዜ እዛነይ ከምዚኣ ገይረን ምስ ተዓብሳ እየ። ንሎሚ ግና ኣዒንተይን ልበይን ኩሉ ግዜ ከምዚኣ ገይሩ ትኩር ኪር ምስ በለ እዩ። ዘይጸብሕኻ ኣይተስተማቕር፣ ዘይሜስካ ኣይተንቆርቁ ትብል ነበረት ዓባየይ። ንዓናይ ደኣ፣ ንዓናይ፣ ንዓናይ ሜስካ ከስትየካ። ደሓን፣ ደሓን ንስኻ ጥራይ ኪድ። ኣነስ ንገዛ ከይደ ኩነታት ዓለም ክፈልጥ እየ። ዕረፍቲ ይረኸብኩን ዘለኹ በዛ ዓለም እዚኣ። ኪድ፣ ህውታትያ። ኣታ ዓለም ኣበይ ኣለኻ ዘይበለትካስ ንስኻ ብዛዕባ ዓለም ክትጭነቕ። ኣታ ተኽኢልካ ኩነታት ናይ ናብራኻ ግበር። እሱስ ኣይንሕሽ ኣይንሓምቆ። ሕራይ ኣብኣ ኸኣ ደኽዲኽካ ትነብር። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሜሲ። ሰላም። ተላለዮ፣ እዚ ኸዓ እኮ እዩ ወልዱ ይበሃል። ኣሃ፣ ሓውና ሃብተኣብ ማለት ድዩ? ኣይኮነን። ምስ በዓል ማሚ ደቂ ሓወቦታት እዮም። ሜሪ ይበሃል። ቤኖር ይበሃል። ጽቡቕ ሌላ። ተበለይ ዊንተር። ከመይ ምምሰነሽ እስቲ? ትነናይ። ከለኹ። ዱለልኪ። ነዚኣ ላዝም ክላለ ክኽእል ኣለኒ። እውይ፣ ኣኽፊእኻና። ሕጂሲ ምስ ዝረኣኻያ ዶናስ ኣዒንትኻ ጥብ ይብላ ማለት ድዩ ናታ ኮኒ? ናይ ኣኳ ጢና ኢኻ ኢልኪ ዲኺ ነዛ ኣኮ ኒ ዝወሰኽክላ? እዎ፣ ኣነ ከምኡ ዝብል ቃል ኣይወጻንን። ከቀባጥረልካ እየ ሓሲበ። ብዝኾነ ካባይ እንታይ ክትደሊ ሕጂ? ሓሪፍ ከለኻስ ብሽም ግን ተገዲዕኻ። ብዝኾነ ንሓራሙ ትኾነኒ ሽም ነብሰይ ስለ ዘጠመቕኩዋ ብዙሕ ኣይትሸገሪ። ኣብ ልቢ ደቂ ሄዋን ቀልጢፋ ትስኳዕ ገለ ዓይነት ሽም እያ ዘላትኒ። ኣንተይ ክነግራ ከለኹ ምሽ ሰሚዕክኒ? ቤንሁር። እይ፣ ኣይተጸብቐለይ እንድያ። ናይ ህጻናት ሽም ምምራጽ ትሕሸኒ ኢልካ? ተኽፍኣለይ ድያ እሞ? ደሓን፣ ግዜ ተሂብካኒ እኮ ባዕለይ ክመርጸልካ እየ። ምስዛ መሓዛኺ ላዝም ሻሂ ክንሰቲ ክንክእል ኣለና። ጸገም የብሉን። ምስ ሰላምዓ ዶናታ ስለ ትፈልጥ ክተቃጥበካ እውን ትኽእል እያ። ጽቡቕ። ኣነ ኸኣ ድላያ እኸፍላ። ኣታ ባባ ደቦጭ እንታይ ፈሊጠ? ምስ ቲቪ እዩ ዝውዕል ዘሎ። ወይለይ፣ እምበኣር ኣይሓሾን። ባባ ደቦጭ፣ ምስ ቲቪ እዩ ዝውዕል ዘሎ ተበልኩኹም፣ ቲቪ ሓሚሙ ዝበልኩኹም ድዩ መሲልኩም? ኣቦኡ ዘፍለጠ ከምኡ ምሓሸ። ምስ ቴሌቪዥን ከምዚ ኢሉ ተፋጢጡ ምስ ወዓለስ፣ ኣይ ሽዑ እንዲ ምንባር ዘቋረጸ። መግቢኸ ይለክፍ ደሎ? መግብስ ኣይገደፈን። ንሳ ደኣ ኣበይ ገድፋ? ኣይ ዘመድ ከብዱ እንድዩ። መግቢ ገዲፉ ደኣ ከመይ ኢሉ ክነብር? እዋ፣ ከመይ ኢሉ ክርኢ ደኣ በሊ። ትምስገን፣ ምስ ቴሌቪዥን ተረዩ ምስ ወዓለ፣ ኣይ ሽዑ እንዲ ምንባር ምስ ዘቋረጸ። ኣንታ ባባ ደቦጭ፣ እሞ ዓርክኹም እንድዩ ምኽር ዘይተብሎ። ዓርኪ ደኣ ቀደም ዝለወጠ። በሊ ደሓን። ኣነ ርእየ ከለኺ ኣብቲ ቴሌቪዥን፣ ነቶም ጋዜጠኛታት ኣብ ቴሌቪዥን ተረይዕኻ ምውዓል፣ ለይትን መዓልትን ከምዚ ኢልካ ምውዓልሲ እንታይ ኣሉታዊ ሳዕቤን ኣለዎ ኢለ ክሓትት እየ፣ ርእይቶ ክጽሕፍ። ማዕረ ክንድኡ እኮ ኣይኮነን። ደይ ዜና ገለ እዩ ዝከታተል። ኢለካ ዜና። በል ሕራይ ደሓን ክገድፈኪ ደሓን፣ ደሓን። ባባ ደቦጭ፣ ቤኖር ዝበሃል ቤተሰብ ካብ ደገ ዝመጸ ኣለኩም ድዩ? ቤኖር? የብልና። ዋእ፣ እቲ ከማን ወዲ ሓባኒ በዓልቲ ቤትኩም ዘማኹም ድዩ ዝኸውን ዘሎ? ኣሃ፣ ወልዱ ደኣ ዘይትብሊ፣ ወልዱ ዝበሃል መጺኡና ኣሎ። እሞ ሽሙ ረሲዑ እዩ ብሽም ወዱ ተላልዩኒ ማለት እዩ። ኣንቲ ደቂ ኣንስትዮ ብእዝኒ ከም ተፍቅራ ስለ ዝፈልጥ እዩ ከምኡ ኢልኪ ዝኸውን። ወልዱ ተኢልኪ ደኣ ገዳም ዋልድባ ክትከዲ። ደቦጭ ተዝብለኒኸ? ደቦጭ ተዝብለካ ኸኣ ፈጨጭ ምበልክናሉ ግዲ። በሊ ከይደ ከይደ፣ ኣስኺ ገለ ከተዛርብኒ ኢኺ። ከይደ ጓል ሓወይ። ጠፊእኻ በልዮ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ መሓዝቲ። ሄሎ ዊንቲ፣ ደሓን ዶ? እቲ ብቐዳማይ ዝነገርኩኺ ቤንሁር ፋካ ተቓጢብክሉ ዶ? ተሓሰብኪ ኢኺ። ካብኡ ከማን 3000 ኮሚሽን ኣለኪ። እንታይ ተሳኢኑ ኢልኪ ኢኺ ሰለኽን ሳላ ሓስብክኽን። ሕብሪ ጅባይ ከማን ተቐይሩ። እሰይ፣ በልዮ ጥራይ መሓዛይ፣ ከይተናሕስይሉ። ክገርመኪ ኸ፣ ሰብ ሓሚሙ ኢልካዮ ዘይሕግዝ፣ ዶና ተዓንቂፋ ተኢልካዮ፣ ናይ ጽፍራ እባ፣ ናይ ኣዝማልቶኣ፣ ገለመለ እንዳበለ ኢዱ ይነስንስ። ኣጆኺ ጥራይ ሓር። ኣጆኺ፣ ጠባይ ደኣ ጽቡቕ ገይረ እንድየ ኣጽኒዐዮ። ልክዕ ከምታ ባዕሉ ዝመረጻ ሽም። ብኣኺ ደኣ ቅስንቲ እንድየ። ሕጂ በይ ኣለኺ? ንስኺ እምበር ኣበይ ኣለኺ? ክገርመኪ፣ ኣብታ ኣቦይን ኣቦኽን ዘዕልሉላ ኣብታ ስካላ ኣለኹ። ላዕሊ። በቃ፣ ኣነስ ደይ ኣብቲ ከባቢ እዩ ዘለኹ። መጻኹ። ሓሳብ ጽንሕኒ። ኣራይ፣ ቻው። ባይ። ቀልጥፈ ንሕናኒ። እንቋዕ በል፣ እንቋዕ ናብ ቦታኻ ኣበለካ። ወይ፣ ወይ፣ ወዲ ቦጭ ዓርከይ ናብዛ ምቅርቲ ቦታ እንኳዕ መለሰኒ። ኣንታ ሕራይ፣ ሕራይ እስከ ዓለምከ ከመይ ቀነየት? ቅነ ብላን ፋሕፋሕ ኢልዋ። ንህልካ ብመዳፍዓት ትድከር ኣላ። ዶ ትብለኒ? እምበኣር ፋሕፋሕ ኢልዎ። ኩነታት ናብራኻኸ? ናብራ ደኣ ሰይጣን ኣይስማዕ እምበር ሜሪ ጓለይ ስራሕ ግዲ ጀሚራ ኮይናሲ ጽቡቕ ኣለና፣ ጽቡቕ። ኣምሆ ናብ ስራሕ እናኸደት እንድየ ረኺበ። እወ ናብኡ እዩ ዝኸውን፣ እወ ስራሕ እዩ ዝኸውን። እንታይ ከም ትሰርሕ ዘይፈለጥኩ እምበሪ። ዶ ትብለኒ? በል ኣንዲዱ ካብ ዘጽግበኒ ክሳብ ዝዝሕል ይጥመየኒ ይብል ሓወቦይ። በል ስማዕ፣ ተጠንቀቕ፣ ተጠንቀቕ እብለካ ኣለኹ። ጽባሕ ንግሆ ጸገም ጓሲሳ ከይትመጸካ። እንድዒ ፈጣሪ ሓልዋ እምበሪ፣ ፈጣሪ ሓልወና። መህደሚ ክትሃድም ደሊኻ ዲኻ ፈጣሪ ሓልዋ ትብል ዘለኻ? ኣታ ካብ ዓለም ዶ፣ ዓለም ዶ፣ ዓለም ዶ ትብልሲ፣ መጀመርያ ኩነታት ናይ ጓልካ ግበር። ዓለምካ እኮ ጉዳይና ተገበርና እያ ዝያዳ ትጽብቕ መስለኒ። ኩነታት ናይ ጓልካ ግበር፣ ስቕ ኢልካ ኣይትህመም። እሱስ ሓቅኻ፣ ሓቅኻ። መብራት ከ እንታ ካብ መገሻ ተመሊሳ ዶ? ወ፣ ጽባሕ ክትምለስ እያ። ደይ መገሻ ሳልስቲ። እሱስ እወ፣ እሱስ እወ። እሞ ሜሪ ጓለይ ዝሃበትኒ ቁሩብ ገንዘብ ኣለዋ፣ ንዓናይ እስኪ በላ፣ ሓደ ሓደ ሜስ ክብለካ። ናይ ሜሪ ጓልካስ በይንኻ ደኣ። ኣንታ ንዓናይ እንዶ ኢለ። በሊዕኻ ተናገር፣ ሓምቢስካ ተሳገር እኮ እዩ ነገሩ። እሞ ኺድ፣ ኪድ ንስኻ ተናገር፣ ተደሊኻ ተሳገር። ኣነ ግና እብለካ ኣለኹ፣ ኣብ ዘይፈልጦ ኣትየ ክጥሕል ኣይደልን እየ። በቃ። ወይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንቲ ደሓን ዲኺ ኣብዚ ናይ በዓል ባባ ቆጺርክኒ? ሻሂ ከየስትየኪ። ሓቅኺ። ምውራስ ምውራስ ዋላ ቦታኦም ክንወርሶ። ሓዊኽኪ ዶ? እንታይ ድየ ክብለኪ ደልየ? ናይተን ብቐዳማይ ዝተቓጠርክለን ሕሳብ ኣርባዕተ ተረፍ ከም ዘለኪ ፈሊጥኪ ኣለኺ ምሽ? እዋይ ዊንታ፣ እንታይ ኢኸ ነይሩ? ብ300 ከም ተወዓዓልና ረሲዕክዮ ማለት ድዩ? ኣይረሳዕክዎን እንዴ። ሕጂ ግን ክልተ ገለ ዓይነት ኣዋልድ ኣዳልየሉ ኣለኹ። ናተን ሕሳብ ምስ ሃብኒ ክህበኪ እምበር ሕጂ ወላ ሓንቲ የብለይን። ክትሓዝለይ። እሞ ናተን ካብ ግምት ኣእቲኽዮ ዲኺ? ላዝም። ሓሰብክዮ ኢኸ። 5000 ተሂብኒ ኩሉ ሕሳብ ክዓጽወልኪ እየ። ያኒ ኣቲ ብገዛእ እኮ እኮ ክትወዓዓሊ ዘለኺ። ኣይትጋገዪ እንጂ። ኣንዳ እሞ ተኾይነ እዩ ምስ ሰብ ክወዓዓል። ምስ ገንዘብ ከም ዝወዓዓል ትፈልጢ እንዲኺ። ናቱስ ደሓን ከብዲ ኢደይ እንድየ ዝፈልጠኪ። ንሱ ኸ ሕራይ ኢልኪ ድዩ? ኣይትጋገዪ ዊንቱ። ንሱ ደኣ እሞ ተኾይኑ ኢሉ ሕራይ ክብለኒ። ወልፊ ስምዒታቱ ግን ሕራይ ከም ዝብለኒ ርግጸኛ እየ። ስለዚ ምስኡ ዘይኮንኩ ምስ ወልፉ እየ ውዕል ዝኣቱ። ካብኡ ድማ ገንዘበይ ይሓፍስ። ኣቲ ከመይ ከመይ ኢኺ ትብሊ ኣለኺ? ኣቦኡን ኣዲኡን ዝተረግመ ፍጠረለይ እንድዩ ነይሩ ጸሎተይ። ፈጢሩለይ ድማ ኣሎ። ዘይፈልጦ ገንዘብ ድማ ይሓፍስ ኣለኹ። ወይለይ፣ ጓል ዓንዳይ ደኣ ዓንቲርኪ እንዲኺ? ላዝም እምበር። ኣይ ጸሎተይ እንድዩ ሰሚሩለይ። ኣብ ካልእ ከይተባጻሕና ከለና ካብዚ ወዲ ቀልጢፍኪ ትርሓቂ ሕራይ? ካብኡ ክርሕቕ እኮ ጸገም የብሉን። ግን ስምዒቱ ምስ ኣጓየዮ ሜሪ ሜሪ እንዳበለ ከም ዝነብዕ ርግጸኛ እየ። ንስኺ ድማ እቲ ብኢደ ዙር ትረኽብዮ ዝነበርኪ ናይ ሓጢኣት ገንዘብ ምስ ሰኣንክዮ ከም ትልምነኒ ፍለጢ፣ ሕራይ ዶ? ውይ፣ ኣቲ በጃኺ ገጽኪ ከይጸያየቐኪ ንዓይ ከምኡ ትበልኒ። ሰይጣን። ጋኔን። ኣንቲ ቆልዓ ደሓን ዲኺ? እንታይ ክለንቅነ ስኢልኪ ነብስኺ ተዋድቒ ዘለኺ? ክንደይ ግዜ እሞ ክነግረኩም? ሕልምታተይ ካብ ዝርስዑኒ ክንደይ ድዩ ኮይኑ ዘሎ? ደይ ኣብ ናይ ሓሶት ዓለም እየ ዝነብር ዘለኹ። እሞ ናይ ብሓቂ ዓለም ምህላዋ ትፈልጢ ተኾንክሲ ኣብኣ ዘይትነብሪ። እንታይ ገዲሽኪ ብዛ ናይ ሓሶት ዓለም ዕንክሊል ትብሊ? ማማ፣ ኣነ ናይ ብሓቂ ዓለም ክረኽባ ኣይክእልን እየ እኮ እየ ዝብለኪ ዘለኹ። ኣይትሰስዒ እባ። እታ ናይ ሓሶት ዓለም ዶ ረኺብክያ ኣለኽን? እሳ ትኣኽለኪ እያ ዊንታ ጓለይ። እወ። ኣይትላገጽለይ እንዶ። ኣብ ዓለምኪ ስለ ዘለኹ እኮ እየ ዝላገጽ ዘለኹ። እታ ክትረኽብያ ዘይከኣልኪ ዘለኺ ዓለም ቁም ነገር እምበር ዳእላ ላግጺ ኣይንታያን እዩ። እወ። እሞ ኣብ ናይ ሓሶት ዓለም ምንባርሲ ዒቕ ዒፍ ኢልኒ እየ። እሞ እንታይ ክትገብሪ? ዓለም ክቕይር ደልየ። ሓዳስ ካብ ብከላ ኣእምሮ ነጻ ዝኾነት ብሓጢኣት ዘይረስሐት ናብኣ ክቕይር ደልየ። እሞ ናይ ቅያር ወረቐት ዝጽሕፈልኪ ክትረኽቢ ዶ? ስቕ ኢልካ እኮ ኣይኮነን ክቕይር ክቕይር ምባል። ዓለመይ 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 መን ኣሎ ብኣኺ ዘይሓመመ? እዋይ ዓለም ገዛ ክራይ። ኣልግሲ ፍሪ ተካል ድምጻ። ዓለም እኮ ኣደ እያ። ነደስ ክራይ ገዛ ክትብልያ? ክንዲ ዝሓብሓበት በረኸታ ብምሉኡ ስለ ዝመጠወት ክትጽረፍ። እንድዒ በጃኺ ኢለኪ ንዓይ ኩሉ ነገር ሕውስውስውስውስ እዩ ዝብለኒ ዘሎ። ጥበበኛ ሰሎሞን እንታይ ይብል መሲልኪ? ህይወት ካብ ኣእምሮ እያ ትፍልፍል እሞ ንእትሓስቦም ኩሎም ተጠንቀቐሎም ይብል። ኩሉ ዝተባህለ ተድዝክር ደኣ ካብታ ናይ ሓሶት ዓለም ዘይወጽእ። ሕጂ ግን ክዕረፍ ኣለኒ። ሕራይ ኪዲ። ኣካል ብዘይ ኣእምሮ እንተዕሪፉ ግን ክንርኢ ኢና። ኡፍ፣ ስቕ ኢልካ እዩ። ዋይ፣ ኣይብርህ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዊንቱ። ወልዱ ነፍሲ። ኖ፣ ቤንሁር። ደሓን ክብለካ እንዴ፣ ግን እዚ ንምትላል ትመርጾ ስም ምስ መልክዕኻን ኣከዳድናኻን ዝኸይድ ክኸውን ኣለዎ። ጉድ፣ ምረጽለይ እንዶ ዊንታ ዓባይ። እዋይ። መሓረና ተበልኩኻ ከመይ? ምሳኻ ትኸይድ። ከመይ? እንዴ፣ ኣነስ ምስ ኩሉ ኣካይዳኻ ትኸይድ እያ ኢለ። መሓረና። ናይ ብሓቂ ንዓይ ትኸውን ሽም ኢኺ መሪጽክለይ። ምሕረት ዘይብለይ ምዃነይ፣ ኣብ ክንዲ ደድሕሪ ሓቂ፣ ደድሕሪ ሓሶት ከም ዝኸይድ ፈሊጥኪ ዲኺ መሓረና ኢልክኒ? ሓቅኺ። ወይ ኣነ መሓረና። በሊ ክኸይድ። እሞ ክዳውንተይ ክቕይር ጽበየኒ ዲኻ? ተጭርመኒ። መሓረና ምሽ ኢልክኒ። ንኹልኽን ደቂ ኣንስትዮ ክምሕረክን ጥራሕ እዩ ዘለኒ። ዊንታ ሕጂ ግደፍኒ። ሓጢኣተይ ኣብ ጉንዲ እዝነይ ኮይኑ፣ ሓዞ፣ ሓዞ፣ ሓዞ እዩ ዝብለኒ ዘሎ። ኩለን ደቂ ኣንስትዮ መሓረና፣ መሓረና ዝብላኒ ዘለዎ ኮይኑ ይስምዓኒ ዘሎ። ኣነ እኮ ከምኡ ማለተይ ኣይኮነን። ማዕረ ክንድኡ ጭንቕ ጭንቕ ኣይትበል። ምስ ሜሪ ኸ ከመይ ኣለኹም? ቅድሚ ቁሩብ ደቓይቕ ጽቡቕ ከም ዝነበርና እዩ ዝርድኣኒ ነይሩ። ሕጂ ግን ጽቡቕ ከም ዘየለና ጥራሕ እዩ ዝርድኣኒ። ንዓቢ እሞ! ዋ! ናጤባ፣ በዚ ናተይ ዘረባ ድዩ? ሄሎ። ወልዲ ሽኮር፣ ደሓን ዶ? እንዴ? ዋእ፣ እሂ፣ ኣይደሓንካን ዲኻ? ሕጂ እውን እንዴ? እንታይ ጥራሕ ክብለኪ ዝኽእል? ዎ፣ ብዝኾነ፣ ክልተ ገለ ዓይነት ጥብሲ እንድየ ኣዳልየልካ ዘለኹ፣ ግን ኣይትሓዘለይ፣ ዋጋ ቁሩብ ክብር ክብለካ እየ። ጥብሲ? ስምዒ ዊንታ፣ ሕማቕ ስለ ዘለኹ ቴሌፎን ክትዓጽኽያ ድሓሸ። ኣባይካ ወልዱ፣ እዩ ትኾንካ። ኣበይ ኣለኻ ክመጸካ፣ ወላ ታክሲ ገይረ ክመጸካ? ኣብ ውሽጠይ። በቃ ኣኸለ። ኣብ ውሽጠይ። ምስ ውሽጠይ። ዋ! ዋ፣ ዓጺዋ። በኻይ፣ ድለለይ ከ ኣይክልምነኒ። በሓፍ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ላቲና፣ መዓስ ደኣ መጺኺ? ትማሊ እንድየ መጺአ። ትማሊ ተጸብየካ ከኣ ኣይመጻኻን። እወ፣ ከም ገለ ቀጨውጨው እንድዩ ኢሉኒ፣ ካብ ተኻርየ ዘለኹ ሆቴል ከይወጻኹ እየ ውዒለ። እሂ ደኣ ከመይ ገይርካ? ስቕ ኢለ ምስ ነብሰይ ከዕልል ደልየ። ግርም ገበርካ። ምስ ነብስኻ ምዕላል ጽቡቕ እዩ። ገለ ሰናይ ነገር ከኣ እንተሕሰበካ። ሰናይ ነገር ይሓስብ እንድየ መብራት። ዋ፣ ሰብ እንዲኻ ኢለካ ትሓስብ እባ ትኸውን? ትሓስብ ትኸውን ኢኻ እቲ ዘረባ። በለ ኸይደ። ሕራይ፣ ብሩኽ ቅነ ግበረልና። ዊንታ ደኣ የላን ድያ? የላ። ናይ ደሓን ክድውለላ እየ። እተን 20,000 ከኣ ቀልጢፍካ ምለሰን። ካብ ሰብኣይ ሓቢአ ሂበካ። መልሰን እየ መብራቲና። ኪድ ደኣ ቶርማስ፣ ደድሕሪ እተን ከማኻ ቱስቱስ በል። ስሩይ፣ ስሩይ፣ ስሩይ። ስማዕ እንዶ ወልዱ፣ ንስኻ ግን መን ኢኻ? እንዴ? መን ድየ? መን ዲኻ ክትብለኒ? እሞ እንታይ ደኣ ክብለካ? ዓለም ከም ድላያ ዝገበረትኒ፣ ሕጂ ካብ ኣፍ ደገ ሞት ዝደርበየትኒ ሰብ እየ። ብርግጽ፣ ሕጂ መን ምዃንካ ፈሊጥካ። እሞ ሕጂ እንታይ እየ ክገብር? ሙት፣ ህይወትካ ናብ ካልእ ዓለም ውሰዳ። በቃ። ኣታ ክንደይ ትጭክን ኢኻ? ሙት ክትብለኒ? እሞ ክልተ ምርጫ ዶ ክህበካ? ሕራይ ሃበኒ። ኪድ ተናሳሕ። ግን ንስሓ ካብ ሞት ከም ዝኸብድ ክትፈልጥ ኣለካ። ከመይ ማለት እዩ? ሎምስ ከኣ ክትልብም ደሊኻ? ከመይ ኢልካ ሓቲትካኒ? ብዝኾነ ሓቀኛ ንስሓ ምስ ኩሎም ግናያት ስምዒታትካ ክትፋታሕ ስለ ዘገድደካ፣ ነዚ ክትገብር ድሉው ዲኻ? እንዴ፣ ግን ክፍትን እየ። ክፍትን እየ። ደኣ እሞ ክፍትን እንዴ? ሓዲኡ ክመርጽ እየ በቃ። እዚ እሞ ዝደወልኩሉ ዓሚል ዘይኮነ፣ ዝደለኹምሉ ሕዛእቲ እንድዩ ክኸውን ዘለዎ። ዋ፣ ዘይኮን ነገር፣ ናይ ግድን ቴሌፎኑ ወሊዑ ክቕበለኒ ኣለዎ። ኣንቲ ቆልዓ ደሓን ዲኺ? ንዕናይ እንዶ ቀልጥፊ ከይተዓጽወ ከሎ ክነርክብ። ደሓን እዩ ባባ፣ ደሓን እየ። ዋ፣ እንታይ ደኣ እየ ዝገብሮ? እንታይ እዩ ሸቕለት ዘሎ? ወላ ሓንቲ ባባ፣ ደሓን እየ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰላም ጓል ሓፍተይ ሽኮር። እዛ ኣብ ትርኣስኪ ዝገድፈልኪ ዘለኹ ደብዳቤ ንዓኽን ንመሓዛኽን ሜሮን እያ ትምልከት። እዛ ዝጽሕፈልክን ዘለኹ ደብዳቤ ብጥንቃቐ ኣንብባ። ኣነ ካብ መንነቱ ዝሃደመ፣ ካብ ሓቂ ዝረሓቐ፣ ንነዊሕ ዓመታት ኣብ ጸላም መንገዲ ዝተመላለስኩ ኣያኽን እየ። ህይወተይ ምሉእ ኣብ ምትላል ስለ ዘሕለፍክዎ፣ ህይወት ጊዲኣ ስለ ዝኣኸለ ክቕጻዕ ተገዲደ። ሓጢኣት ስለ ዝመልአት እያ ግዲ ገንቢ ገንቢ ይጨንዋ ኣለኹ። ኣህ፣ ጎደና ሓቅን ቅንዕናንሲ ክንደይ ኮን ምመቀረኒ ነይሩ። ካብኣ ግን ነዊሕ ርሒቐ። ንዓኽን ግን ቀረባኽን እያ። ተናስሓ። ብሓቂ ምስ ሓቅን ቅንዕናን ንእስነትክን ንሓቅን ጽድቅን ወፍያ። ንዓይ ግን ዓለም ክልተ ምርጫታት እያ ሂባትኒ። ወይ ሞት፣ ወይ ከኣ እቲኣ ካብ ሞት ንላዕሊ ዝፈርሓ ንስሓ። ንዘለኣለም ሓዲኡ መሪጸ ኣለኹ። ከምቲ ዊንታ ስምካ መሓረና እንተ ዝኸውን ዝበለትኒ፣ ንዘለኣለም ንደቂ ሄዋን ምሒረየን ኣለኹ። በቃ ቻው። ካብ መሓረና። ነቲ ኣነ ዝኸድክዎ ዝተመላለስክዎን መንገዲ ንዒቐን ኣብቲ ኣነ ዝኸዶ ዘለኹ ቦታ ከይትመጻ ሓደራኽን። ቻው። ኣቲ ማማ፣ ወልዱስ ጠፊኡ ማለት ድዩ? እንድዕሎ፣ እንታይ ኢና እሞ ክንብል ትንብሎ እኮ ጨኒቕና። ደሓን በሊ ንስኺ ኸኣ ከምኡ ይትኹኒ። ሰብ ዘይኮነ እባ ሰብ ጠፊእና። ኣይ፣ ሰብስ ኣይነበረን። ከምኡ ደኣ ናይ ስጋ ርጉም ኮይኑና እምበር። እሞ ገለ ቁሩብ ጩራ ደሃይ ኣይተረኸበን ኣንታ ደቦጨ? ኣይተረኽበን። ኣብ ኩሉ ሓቢርና፣ ኣብ ኩሉ ጠቂዕና፣ ግና ደሃዩ ኣይተረኽበን። ኣንቲ መብራህተይ፣ ኣነሲ ከምዚ ናተይ ደኣ ኣሕሚሙኒ ዝነበረ ሓሚሙ ከይከውን? ይግበረሉ፣ ይግበረሉ ደቦጨይ፣ ቃል ወዲ ሓላላት ይግበረሉ እስኪ። ትሕሽዮ። ምውድዳስ እንዶ ይጽናሓልኩም። ገለ ከይኮነ ከሎስ ገለ ግበሩ። እንታይ ኢና እሞ ትንገብሮ? ትንገብሮ እኮ እዩ ጨኒቕና ኣንቲ ዊንታ ጓለይ። እንታይ እሞ ዝግበሮ? ስምዒ፣ ንስኺ ኸኣ ኮርመይመይ ኣይትበሊ፣ ሓዘን ሓዘን እዩ ዝወልድ። ኣይ ሓወይ፣ ሞት ሕጹይ እባ ኮይኑኒ። ዘይሓሰብካዮ ርኸብ ኣይመርገም ኣይምርቓ ድዩ ዝተባህለ? በሊ ደሓን እስኪ ኣምላኽ ተገባገበልና፣ ኣነ ስቕ ኢለ ሃሰው ክብል። እንድዕሉ፣ ሕራይ ደሓን ኪድ፣ ከም ኣፍካ ከኣ ግበረልና። ገብረልና ኣጆኺ። ክርከብ እዩ። በሎ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንታ ቶሎ በል፣ ቶሎ በል፣ ቶሎ በል ኢልካ ኣብ እግሪ መኪና ክኣቱ ክሳብ ዝደሊ ዘንፈጽካኒ። ዓለም ጨናዊት ሙሉእ ዘይብላ ጎደሎ ምዃና ክነግረካ እታ። እምበኣር እታ ዝበልክዋ ዶ ኮይና ሕጂ? ሕጂ ኸ እንታይ ትጥዕመካ ኣላ? ባዕላ ትፈልጥ። ኦ፣ በል ደሓን፣ ደሓን ዲኻ ኸ? ኣንታ እቲ ዘማይ ኣበይ ከም ዝኣተወ ህልም ህጥም ኢሉ። ካልእ ተለካ ደኣ ሃበኒ ክቕበለካ እምበር ዘማኻስ ንዓኻ ደሻቕል ኣይኮነን። ሂ፣ ዘማይ ደይኮነ እንታይ ኮይኑ ዘየሻቕለኒ? ጠፊኡ እኮ እየ ዝብለካ ዘለኹ። በል ከምኡ ጌርካ ኣይተንጸርጽር ወይለ። ሓድሽ ፍቕርስ መወድኢ እኽሊ ይብሉ ለባማት። ኣታ ዘረባ ከደካ ኣሎ። ኣነ ዘማይ ጠፊኡ እምበር መዓስ ተፋቒርና እብለካ ኣለኹ። መብራት እኮ እያ ተሓሚሳ ዘላ ነዛ ቁራስ ባኒ ምልካፍ ኣብያትኒ። ርኤኻ፣ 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 ሕጂ እቲ ሓቂ ኣምጺኻያ። ጓሂ ናይ በዓልቲ ቤትካ እዩ ጉሂካ እምበሪ፣ ወልዱ ደኣ ስማዕ እንዶ፣ ሃብታም ሽም እዩ ተዓዲሉ እምበሪ፣ ሃብታም ሓንጎል ዘይተዓደለ ሓሻካ። ወልዱ ካብ ክውለድ ከሎ ዝተዓለለሉ፣ ክመውት ከሎ ዝዕለለሉ ክበዝሕ እዩ ወደ ትብል ኣይነበርካን። ኣብ ደገ ከሎ ዶ ሓቂ። ኣብዚ ግና እታ ስኢሉ ከብድኻ በልዓካ፣ ከምዚ ዓቢ ቆልዓሲ ስቕ ኢሉ የደንግጸካ። ሕጂ ኸኣ ስለምንታይ ደንጊጽካ በለኒ። ኦ፣ ደሓን በል። ዋእ፣ ሜሪ ጓለይ እኳ ዙረት ከም ዝፈቱ ነጊራትኒ ነይራ እያ። ምስ ገሊአን ኣብ ገለ እዩ ተሸጉጡ ዝህሉ። ከምኡስ ይኸውን እዩ፣ ኣይገድፍን እዩ። ንዓናይ በል ሓደ ሓደ ሜስ ክብለካ። ናትካ ድዩ ናይ ሜሪ ጓልካ? ወይ፣ ኣንታ ሕጂስ ኣጆኻ ናተይ እዩ። ዋይ። ኣንታ እቲ ዓለም ዓለም እናልካ ምምራር ከገዲፍካዮ ዶ? ዋ፣ ዘብሩ ኢና ከምዚ ከማኻ ረኺብና ከለና ደኣ ክንገድፎ ኢና እምበር። ዋይ! ኣታ እዚኣ ዶ ረኺብካኒ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ትብልኒ? ንስኺ ዶ ኣይኮንክን ጸዊዕክኒ? እንታይ ኢለ ክዛረበኪ? ዘይዛረብ እንተኾንኩም ኣነ ክኸይድ ስራሕ ኣለኒ። ፋብሪካ ኸኣ ቅድሚ ሰለስተ ሰሙን ዶ ኣይኮነትን ተዓጽያ? እሞ ኣነ እኮ ሜሪ እየ። ፋብሪካ ተተዓጽዋ ሓድሽ ፋብሪካ ክኸፍት ኣይክእልን እዩ ትብሊ? እንኪ ጥራይ እዚ መልእኽቲ ካብ መሓርና ኣለኪ ኣንብብዮ። መን መሓርና ይኸድ? ሰላም ጓል ሓፍተይ ሽኮር። እዛ ኣብ ትርኣስኪ ዝገድፈልኪ ዘለኹ ደብዳቤ ንዓኽን ንመሓዛኽን ሜርን እያ ትምልከት። እዛ ዝጽሕፈልክን ዘለኹ ደብዳቤ ብጥንቃቐ ኣንብብኣ። ኣነ ካብ መንነቱ ዝሃደመ፣ ካብ ሓቂ ዝረሓቐ፣ ንነዊሕ ዓመታት ኣብ ጸላም መንገዲ ዝተመላለስኩ ኣያኽን እየ። ህይወተይ ምሉእ ኣብ ምትላል ስለ ዘሕለፍክዎ፣ ህይወት ግዲኣ ጌራ፣ ግዲኣ ስለ ዝኣኸለ ክቕጻዕ ተገዲደ። ነብሰይ ሓጢኣት ስለ ዝመልአት እያ ግዲ ገንቢ ገንቢ ይጨንዋ ኣለኹ። ጎደና ሓቅን ቅንዕናንሲ ክንደይ ኮን ምመቀረኒ ነይሩ። ካብኣ ግን ነዊሕ ርሒቐ። ንዓኽን ግን ቀረባኽን እያ። ተናስሓ። ብሓቂ ምስ ሓቅን ቅንዕናን ንእስነትክን ንሓቅን ጽድቅን ወፍያ። ንዓይ ግን ዓለም ክልተ ምርጫታት እያ ሂባትኒ። ወይ ሞት፣ ወይ ከኣ እቲኣ ካብ ሞት ንላዕሊ ዝፈርሓ ንስሓ። ሓዲኡ መሪጸ ኣለኹ። ከምቲ ዊንታ ስምካ መሓረና እንተ ዝኸውን ዝበለትኒ፣ ንዘለኣለም ንደቂ ሄዋን ምሒረየን ኣለኹ። በቃ ቻው። ካብ መሓረና። ነቲ ኣነ ዝኸድክዎ ዝተመላለስክዎን መንገዲ ንዒቐን ኣብቲ ኣነ ዝኸዶ ዘለኹ ቦታ ከይትመጻ ሓደራኽን። ቻው። ኣቲ ዊንቲ፣ በቃ ህይወቱ ሓሊፉ ማለት ድዩ? ደሓን ሜሪ ሓፍተይ፣ ናቱ ዝፈልጦ ነገር የብለይን። ሕጂ ግን ናትና ንግበር። ኣቲ ዊንታ፣ ካብ ዝዓቢ ምዕዶ እሞ ኣሎ ድዩ? በቃ ሞት ካብ መቓብር ተሲኡ ይምዕደና ኣሎ ማለት እኮ እዩ። በቃ ንናሳሕ። እሞ ንስሓ ደኣ ከምቲ ንወልዱ ዝኸበዶ ንዓና ከይከብደና እንዶ ትብሊ? ካብ ዝተዓንቀፈ እኮ እቲ ዘዐንቀፈ እዩ ዝያዳ ዝቕጻዕ። ምኽባድ ዝኸብድ እባ። እሞ ካብ ንዕኡ ምርካብ ዝዓቢ ምርጫ የብልናን። ናብቲ ዘለዎ ቦታ ንኺድ። ኖ ዊንተይ፣ ንሱ እኮ ህይወትና ክንቅይር እዩ ምዕዶ ሂቡና። በቃ ህይወትና ንቐይር፣ መንገድና ንቐይር። እንተ ኣምላኽ ሓግዘና ሜሪ ሓፍተይ። እዋይ ንሕናስ ኣብዚ ዕድሜናስ ኣምባሳደራት ናይ ሓጢኣት እምበር ኮይንና። ሕጂ ግን ሜሪ ሓፍተይ ንስኺ ባዕልኺ ትኽእልዮ ኢኺ። ማማ ግን ብጣዕሚ ሕማቕ ስለ ዘላ ክኸይድ ኣለኒ። ሓቃ ከቢድ ነገር እንድዩ መጺና። ካብ ኣቐዲምካ ዝመጸካ ምፍላጥ ዝዓቢ ነገር ፍልጠት እኮ የለን። ኣኽ፣ ከምዚ ከቢድ ነገር ከም ዝመጸና ተንፈልጥ፣ እዚ ኩሉ ነገር እኮ ኣይምጋጠመን ነይሩ። በቃ ንዕናይ ናብ ማማ ሕጂ ኸኣ ንሕና። ኣንቲ መብራት፣ ከምኡ እባ ኣይትኾኒ። ጸሎት ምግባር እዩ እቲ ዝሓሸ። እንድዕሎ ዓንዳይ ሓወይ፣ ናይ ወልዱ ነገር ስቕ ኢልካ እዩ። ኣብ ደገ ከሎ ይሕጎሰ፣ ምስ መጸ ይሕጎሰ። ስቕ ኢልካ እዩ ናይዚ ነገር። ናይ ሕጂ ኸኣ ዝኸፍአ ኮነ ንህልካ። ናይ ሕጂ ዝኸፍአ ኮነ። ናይ ሕጂ ዝኸፍአ ኮነ። ኣይ፣ እቶም ቆልዑ። እንታይ ዜና ሒዝክናልና መጺእና? ዋላ ሓንቲ። ወይ ኣነ ሓወይ፣ ወይ ኣነ ሓወይ፣ ወይ ኣነ ሓወይ፣ ወይ ኣነ ሓወይ። ወልደ ሓወይ ኣበይ ኣለኻ? ወልደ ሓወይ ኣበይ ኣለኻ? ምጥፋእካ ከይገድስ ምኽሓድካ፣ ድላይካ ትገብር ሓባቢልካ፣ ድላይካ ትገብር ሓባቢልካ። ኣነ ተዋሪደ ኣለኹ ስሌኻ፣ ኣነ ተዋሪደ ኣለኹ ስሌኻ፣ ኣነ ተዋሪደ ኣለኹ ስሌኻ። ኣንቲ መብራት ከምኡ እንዶ ኣይትኾኒ። ዋእ፣ ኣቲ ቆልዑ ንስኽን ከ ደሓን ዲኽን? ደሓን ኢና። ዋላ ሓንቲ እኮ ዝፈለጥናዮ የብልናን። ንሕና እውን ደሃይ ክንገብር ኢና መጺና። ደሃይ ክትገብራ ኢኽን መጺኽን? መብራት፣ ኣብዚ ሕማምኪ ከይትበጽሖ እንዶ ግደፊ፣ ግደፊ። ንኹሉ እኮ ዓቕሊ እናገበርካ እዩ። እዘን ቆልዑ ኸኣ ዝሓዝኦን ዝጭበጥኦን ነገር የብለንን። እሞ ሻሂ ዶ ክገብር ኣነ? ኦይ፣ ሻሂ ኸኣ ተራእዩና። ደሓን ክኸይድ ኣነ። ጥራይ ኣምላኽ ጥዑም የስምዓና። ኣንቲ ኮፍ እንደ በሊ፣ ባዕልና ክንከፍቶ ኢና። ኮፍ እንደ በሊ። ኮፍ በሊ እስኪ። ወይ፣ ግደፈት እዛ ጓል፣ ኮፍ በሊ እስኪ። እወ፣ ኣነ እንድዒ። እዛ ምትእኽኻብኩም እኳ ባህ ኣይበለትንን። ወይ ኣነ ሓወይ፣ ወይ ኣነ ሓወይ። ኣንታ ወልዱ ዲኻ ኣንታ? ዋ፣ ዋ፣ እንኳዕ ደሓን መጻኻ። ኣንታ ወልዱ፣ ደሓን ዲኻ? ከመይ? ኮፍ በል እስኪ፣ ኮፍ በል። ዋ፣ ዋ፣ ጉዳት። ኣንታ ወልዱ፣ ብደሓን ዲኻ? ኣሻቒለኩም ዶ? ኣሻቒለኩም ዶ ኸኣ ክትብለና? ቀቲለኩም ዶ ዘይትብለና? ወይለ፣ መን ደለካ እዩ ብጀካና? ስቕ ኢለ ነብሰይ ጸሊኤ እንድየ ኣብ ጽምው ዝበለ ቦታ ኣርሒቐ ቀንየ። ኣብ ጽምው ዝበለ? ንስኻ ኣብ ጽምዋ፣ ንዓና ግን ኣብ ሃለውለውን ዓጀውጀውን ኢኻ ኣቐኒኻና። ኣንታ ወልዱ፣ ከምኡ ዘይግበር። ዋ፣ እዚ ስድራ ብሓደ ስለ ዝነብር፣ ደሃይ ስለ ዝገባበር ርኢኻ ኣለኻ። ሓደ ሰብ ካብ ገጹ ክውል እንተኢሉ፣ ይትረፍ ንሓውኻን ቤተሰብካን፣ ዋላ ዝኾነ ጓና እውን እንተኾነ፣ ደሃይ ከይገበረ ይቀስንን እዩ። እሞ ኣብ ወጻኢ ነዊሕ ምግባሩ እኮ እዩ ሓሲብዎ። ወረ ክልተ ቅነ ምሉእ ኣበይ ኢኻ ሽብ ኢልካ ቀኒኻ? ኩሉ ህይወተይ ስለ ዝጸላእኩ፣ ህይወተይ ከጥፍኣሉ ዝኽእል ቦታ እንዳናደኹ ከለኹ። ህይወተይ ከጥፍኣሉ? ኣታ ምንታይ ሽምካ? ወልዱ። ናይ ዳኻ? ክመውት። በጊዕ ዝመውት ሰብ ኣይመውት። በጊዕ እሞነ። በጊዕ ኾንካ። ሰብ በጊዕ። ዋ፣ ሕራይ። እቲ ቆልዓ ገዲፍኒ ምስ ከደ፣ ኣነ ሰብ እየ። ኣብ ደይ ግዜይ ክጠፍእን ክመውትን የብለይን ኢለ ንገዳም ኣምሪሐ። ኩሉ ክፍእየይን ሕሰመይን ደርብየ ድማ ተናሲሐ ተመሊሰኩም ኣለኹ። ኡፍ። ከምቲ ዊንታ ዝበለትኒ፣ ሽምካ መሓረና ነይሩ ተዝኸውን መጸበቐልካ ነይሩ ዝበለትኒ፣ ንኹለን ደቂ ኣንስትዮ ምሒረየን ኣለኹ። ኣብ ልዕሊ እዘን ብሉጻት ፍጥረት ዝገበርክዎ ጌጋ ደጊም ኣኸለ። ሜሪ ድማ ክትናስሒ ይግብኣኪ እዩ። ኩሉ ተረዲኡኒ እዩ ወልዱ። ክናሳሕ እየ። ሞት ዝበሃል ክፉእ ግብሪ ከም ዘሎ እውን ተማሂረ እየ። ኣቲ ቆልዓ፣ ንስኺ ደኣ እንታይ ስለ ዝኣበስኪ ኢኺ ክትናስሒ? እተን መብዛሕትአን ምስ ወልዱ ዝኸዳ ዝነበራ ደቂ ኣንስትዮ ኣነ እየ ዘማፀሉ ነይረ። ንሱ ድማ ንዓይ ይኸፍለኒ ነይሩ። ዋዕ! ኣቲ ንዓይ ንቆራቢ ሰጋድቦኺሲ ገንዘብ ሓራም ኢኺ ተብልዕኒ ነይርኪ? ዋዕ! ዓለም ትፈርስ ኣላ እናበልኩስ እምበኣር ነብሰይን ቤተይን እዩ ዝፈርስ ነይሩ። ደብላዕ ኣብሊዕኽኒ፣ ደብላዕ ኣብሊዕኽኒ። ወይ! ዓንዳይ፣ ከምኡ ጌርካ እስከ ኣይትንጸርጽር። ከምዛ ወልዱ ዝበላ፣ ተናሲሕካ ምፍዋስ እያ። ኣነ እውን ምጥፍኡ ጥራይ ዘይኮነሲ፣ ዶቦጭ ዘይፈልጠን ገንዘብ ሂበዮ ስለ ዝነበርኩ እየ ከም ሕዝንቲ ኮይነ ተኾርምየ እሞ። ስለዚሲ ኣነ እውን ክናሳሕ ይግብኣኒ እዩ። እ? እወ። እምበኣር ገንዘብ ሂብክዮ ነይርኪ ኢኺ? ኣነ እውን እኮ ነብሰይ ይነግረኒ ነይሩ እዩ። ክትቁዝሚ ከለኺሲ፣ ክትብሊ ከለኺ ነብሰይ ይነግረኒ ነይሩ እዩ ብውሽጢ። ገንዘበይ ክትምለስኒ ዲኺ? ገንዘበይ ክትምለስኒ ዲኺ? ተነሲሐ ኢሎም ከይሽርቡኺ። ቀልጢፍኪ ተመለስኒ ኢኺ፣ ቀልጢፍኪ ተመለስኒ ኢኺ። ገንዘብካ ክመልሰልካ እየ። ካብ ሓቀኛ ንስሓ ዝዓቢ ፈውሲ ኣእምሮን ልብን ስለ ዘየለ፣ ኩልና ክንናሳሕ ይግብኣና እዩ። ኣነ እውን እኮ ኣብ ናይ ሜርን ወልዱን ቀንዲ ኣሳሳይትን መንዛዒትን ስለ ዝነበርኩ ክናሳሕ ይግብኣኒ እዩ። እ? ወይለይ! እሞ ብዘይካይስ ኩላ ኣብ ሓጢኣት ተመራሲሓ ነይራ። በሉ ሕጂ ካብ ሓጢኣትኩም ክትነጽሑ ኩላትና ክንናሳሕ ኣለና። ንናሳሕ። ንናሳሕ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣